ኣዲኡ ወርቃ ሸይጣ ጥራሕ ዘይኮነሲ፣ ክንደይ ገጽ ሰብ ሪኣ ካብቲ ተጨውዮ ዝነበረ ምድረ በዳ ሊብያ ምእንታን ክወጸላ ዝርከባ ጸንቂቓ ዝለኣኸትሉ። ኮይኑ ግና ኣብ መንጎ እታ ምስኡ ተጨውያ ዘላ ኣፍቃሪቱን ኣብ መንጎኡን ኣዲኡን ተቐርቂሩ ዓቕሉ ጸበቦ። ከይሓሰበ ኣብ መንገዲ ተላልይዋ። ኮይኑ እውን ጽቡቕ እንዳተቐራረቡ ምስ መጹ ኣብቲ ለይትን ቀትርን ፈጣሪ ኣቦይ ካብዚ ጥራሕ ብሰላም ኣውጻኒ እንዳበልካ ትምሕጸነሉ ቦታ ፍቕሪ ዝሓዞም። ፍቕሪ ቦታ ኣይመርጽን እዩ ክበሃል ሓቂ እዩ። ገሊኡ ሰብ ብጽምኢ፣ ገሊኡ ሰብ ብድኻም ሕማም ትስነፍ። ንሳቶም ግና ምድረ በዳ፣ ዶሮና፣ ሕጻ ከይገደሾም ብቕጽበት ተዋሒዶም ፍቕሮም እንዳስተማቐሩ መንገዲ ብሓባር ንኢታሊ ዘቕንኡ። የግዳስ ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ከም ዝበሃል ኣብ ባሕሪ ኮይኖም እንዳንሳፈፉ ኪኖ እቲ ጸልማት ገምገም ባሕሪ ጥልያን እንዳማዕደዉ ከለዉ በየን መጹ ዘይተባህሉ ያላ ያላ እንዳበሉ ን360 ዝኣኽሉ ሰባት ምስ ፈጣን ጃልባኦም እንዳተቓዳደሙ ኣንፈቶም ጠውዮም ናብቲ ዋላ እውን ኢሎም እንተዝግዕሩ ረዳኢ ኣብ ዘይረኽብሉ ቦታ ገፊጦም ኣራገፍዎም። ናይ ዕድል ነገር ከኣ ንሳ ካብ ገንዘብ ዘይብሎም ቤተሰብ እያ መጺኣ። ንሱ ጥራሕ ከይኣኽላ እውን ኣብ ሱዳን ከላ ዘይተሓሰበ እልቢ ዘይብሉ ገንዘብ ከፊላ እያ። ክልቲኦም ስድራ ዘለዎም ጓሓጊሖም ጸንቂቖም ጥር ትብል ገንዘብ የብሎምን። ጸፊኦም ጸፋፊኦም ኩርማጅ ምስ ኣጽገብዎ ከይፈተወ ናብ ኣዲኡ ከም ዝድውል ስለ ዝገበሮ እምበኣር እያ ወርቃ ኣይትበል ዘለዋ ሸይጣ ለሚና ለማሚና ምእንቲ ዒሕ ፈንጭሕ ኢላ ዝወለደቶ ወዳ ብሰላም ክወጻላ ዝለኣኸት። የግዳስ ተኸፊሉልካ ኣሎ ያላ ውጻእ ምስ ተባህለ ግና ነቲ ኣብ መንገዲ ሃንደበት ተላልዩ ጸግዒ ዝኾነቶ ኣፍቃሪቱ ኣብኡ ገዲፉ ክኸይድ ልዕሊ ዓቐን ተጸገመ። ሰብ መኣስ እየ ካብ ዝወጽእ እንዳበለት ተማርር ተስተማስል ምስ ፈጣሪ ትበኣስ፣ ንሱ ኸኣ ምስ ህልንኡ ጥምጥም ገጠመ። መወዳእቱ ግና ኣውሪዱ ሓሲቡ ኣሰላሲሉ ካብኣ ናይ ሓይሽ ስለ ዝበለ ካብቲ ንጸላእኻ ከማን ዘይትምነየሉ ቦታ ንሳ ክትወጽእ ኣብ መወዳእታ ውሳነ በጽሐ። ነዚ ምስ ሰምዑ ምስኡ ዝነበሩ ብጣዕሚ ተገረሙ። ዝጻረፍ ተጻረፈ፣ ዘድንቕ ኣድነቖ። ንኡ ዝረኣይ ዝነበረ ግና ኣፍቃሪቱ ኣብ ዝበጽሕ በጺሓ ሕጉስ ክትብል ኮላ እዩ። ኮይኑ ግና ነዚ ውሳነ ኣፍቃሪቱ ብቐሊሉ ክትቅበሎ ስለ ዘይከኣለት ድሕሪ ክንደይ ጻዕሪ ኣሚንዋ። መወዳእቱ ቅድሚ ምብጋሳ ዝያዳይ እዚ ንዓኺ ዝኸፈልክዎ ናይ መጀመርታ ቅልል ዝበለ መስዋእቲ እዩ። ሕቖይ ብኩርማጅ ተመሊጡ ቃንዛ ምድቃስ ይከልኣኒ እኳ እንተሎ፣ ኮይኑ ግና ንስኺ ኣብ ጎነይ ኮንኪ እዚ እውን ክሓልፍ እዩ ክትብልኒ ከለኺ መጻኢ ምሳኺ ስለ ዝስእሎ ብተስፋ ንዕለተይ ቃንዛይ ዝርስዑ። ኣነ ካብዚ ቦታ ከም ገለ ኢለ ክወጽእ እየ። ብዛዕባይ ቅንጣብ ትኹን ኣይትሰከፊ። ንኣይ ኣብዚ ገዲፍኪ እሞ ኸኣ ብገንዘበይ ትኸዲ ምህላውኪ ከም ዘሰክፈኪ ዝተሰኣኺ ኮይኑ ከም ዝስምዓኪ ኣይስሕቶን እየ። ግን ንስኺ ዋላ ሓደ ዝበደልክዮ ነገር የለን። እኳ ደኣ ንስኻ ኺድ እንዳበልኪ ኣቕቢጽክኒ ኔርኪ። ስለዚ ብፍቓደይ ፈትየ ካብ ገበርክዎ ዝጠዓሰሉ ነገር ስለ ዘየለ ስኽፍ ኣይበልኪ። ህይወት ፈተና መከራ እያ፣ ግና ምስ ከምዚ ከማኻ ዓይነት ሰብ ኮይንካ ክትካፈሎ ከለኻ እንዳርዓራካ ይጥዕመካ። ንዓኺ ብምልላይ ሕጉስ እየ። ካብዚ ብሓይሊ ፈጣሪ ከም ዝወጽእ እኳ ርግጸኛ እንተኾንኩ፣ ግና ምናልባት በታ ዝኸድክዮ ንሓዋሩ እንተተፈላሊና ብጣዕሚ ከም ዘፍቅረኪ ኣይትረስዒ። ነደይ እውን ሰብ ስለ ዘይብላ ቁልሕ በልያ ኢኺ። ኪዲ ሕጂ መሪቐ ዘፋንወኪ ዘለኹ። ክሳብ ዝኸውን ዝኸውን ኣደራዕ ክቕበል እየ ምስ በላ፣ ካባኻ ሞት ጥራሕ እዩ ዝፈልየኒ እንዳበለት ፊስቶ ምልኡ እኳ እንተነብዐት፣ ካብ ክልቴና ንለኻኸም እሞ ኸኣ ኣነ ካባኺ ስለ ዝሓይሽ ኢሉ ምስ ንብዓቱ ምስናይ ፍቕሪ ናፍቆቱ ኣፋነዋ። ንሱ ብኸመይ ከም ዝወፅእ ክሓስብ፣ ንሳ ኸ ኣብ ነፍሲ ወከፍ ካልኢት ብዛዕባኡ ክትጭነቕ ከም ዘይብጻሕ የለን። ባሕሪ ሰናጢቓ ብጥልያንን ኣቢላ ጀርመን ደበኽ በለት እሞ ናብራ ስደት ምስ መጓዓዝታ ሓደላ ጀመረት። እንታይ ከም ዝኾነት ንጀርመን መንፈሳ ብጽቡቕ ተቐቢልዎ። ኮይኑ ግና እንታይ ኮይኑ ይኸውን እንዳበለት ብዛ ኣፍቃርያ ትሓስብ ስለ ዝነበረት ንዝኾነ ነገር ብግቡእ ከተስተማቕሮ ተጸገመት። ገና እግራ ኣብ ኢታሊ ዝረገጸትሉን ደሓዩ ክትረክብ ላዕልን ታሕትን እኳ እንተበለት ወይ ከም እንተርፎ ሻቕሎት እምበር ዋላ ሓደ ፍታሕ ከተምጽእ ኣይከኣለትን። ከምዚ ኢሉ ከሎ ካብቶም ሓደ ኣብ ታሕቲ ምስኣ ዝነበሩ ሓደ ወዲ ዓይኑ ስለ ዘውደቐላ መእተውን መውፅእን ከልኣም። ኣብ ነፍሲ ወከፍ ምንቅስቓሳታ ቆርበት ኣካላ ኮይኑ ስድሪ ካብ ህይወታ ምፍላይ ኣበየ። ዝጽላእ ወዲ ኣይኮነን። ኣካይድኡ ባህርያቱ ሓሊቱ መዘና ኣልቦ እዩ። ካብ ኩሉ ስነ ልቦና ስለ ዘጽንዐ ብኸመይ ብጥበብ ከም ዝሕዛ ኣዝዩ ዝፈልጥ ክንዲ ዝኾነ ኸዓ ዋላ እኳ ክትዛረበሉ እንተዘይደለየት ኣፍቃሪ ከም ዘለዋ ድሒሩ ክፈልጥ ዘይተጸገመ ኮይኑን ምስ ፈለጠ ነጻ ክገድፋ ሓሲቡ እኳ እንተነበረ ህርመት ልቡ ግና ዘይሎሚ ልብኻ ትመልኣልካ ጓል ረኺብካስ ዲምዲም ከምዛ ዘይበልኩስ ብቀሊሉ ክተፋንዋ እንዳበለ ስለ ዘሸገሮም ክሰዳ ኣይመረጸን። የግዳስ ብቀሊሉ ክሰልጦን ከም ዘይክእል ስለ ዘይሰሓተ ኣለሳሊሱ ሒዙ መወዳእቱ ክጥርንፋ ከም ዘለዎ ምስ ነፍሱ ተረዳድአ። እንታይ ደኣ በይንኺ ይሓሽልኪ? ኣብ መንጎ ልሙዕ ኣግራብ በይና ኮፍ ኢላ ምስ ረኣየ ኮካ ከፊቱ እንዳሃባ ተዛረበ። እንታይ ክገብር ኢልካኒ ኢኻ? ናይ ህይወት ነገር ከቢድ እዩ በጃኻ እንዳበለት ንብኣታ ከይተረድኣ ጸረር ኣበለት። ጸገማ እንታይ ከም ዝኾነ ስለ ዝፈልጥ ክሳብ ባዕላ ትረጋጋእ ስክ ክብል መረጸ። ጸኒሓ እውን ኣብ ልዕሊ እትርእዮ ዘለኻ ሓልዮት መዳርግቲ ከም ዘይብሉ ምሽ ኣነ ኣብ ዙርያና ዘለዉ ሰባት ኣስተምሒሎምሉ ትሒም ትሒም ዝብልሉ ነገር እዩ። ብጣዕሚ ኢኻ ዘመስግነካ። ግና ኣፍቂርካ ፈቲኻኒ ከምኡ ትገብር እንተሊኻ ኣይትድከም ክብለካ ጥራሕ እዩ ዝኽእል። ዋላ እኳ ክዛረበሉ እንተዘይደለኹ ግና ኣዝየ ዘፍቅሮ ሰብ ምእንታይ ክብል ኣብ ሊብያ ተጨውዩ ዝገደፍክዎ ሰብ ኣለኒ። እንተቐበስካ ኢለ ዝነግረካ ዘለኹ ለባም ስለ ዝኾንካ ክትርድኣኒ ተስፋ ይገብር ምስ በለቶ ሓቂ ዘረባ ገና እርኢ ምስ ኣበልኩ ከይፈትየኪ ምፍታው ጥራሕ ኣይኮነን ልበይ ኣብ ነፍሲ ወከፍ ዝረኣኹኺ ልዕሊ ዓቐን እንዳሃረመት ተሸጊረ ዘለኹ። የግዳስ ኩነታትኪ ስለ ዝሰሓትክዎ ተጸሚመ ይኸይድ ኣለኹ። ሓደ ነገር ቃል እተወለይ እሞ ነጻ ክገድፈኪ ምስ በላ ገና ቃል ዝኣተዎ ከይነቐጸ ሕጂ ካልእ ቃል ክኣቱ ኣይደልን እዩ። ሰማይ ምድርን ይላገብ ፈጺመ ኣይክሰምዓካን እየ፣ በጃኻ ኣይተጨንቐኒ ምስ በለቶ በሊ ምስ ኣፍቃሪኺ ክትራኸቡ እንተዘይክኢልኩም ናተይ ምዃንኪ ኣይትዘንግዒ፣ ፈጺመ እውን ተስፋ ክቆርጽ ኣይኮንኩን ኢሉ ገዲፍዋ ኸደ። ጸሓይ ትወጽእ ትኣቱ፣ ብርሃን ብጸልማት ይትካእ፣ መሊሱን ይበርሕ፣ ካልኢት ብደቂቕ፣ ደቂቕ ብሰዓት፣ ሰዓት ብመዓልቲ፣ መዓልቲ ብሰሙን፣ ሰሙን ብወርሒ እንዳተተኻኸአ ብዘይ ደሃይ ኣፍቃሪኣ ዓመትን ክልተ ወርሕን ኣቑጸረት። ኣብዚን ግዜያት ክንደይ ነገር ኣብ ህይወታ እኳ እንተተቐየረ፣ ኣብ ልባ ዘሎ ፍቕሪ ግና ንፈውሲ ምሓላውካ ነቕ ክብል ኣይከኣለን። ክትስእ ክትደቅስ ጸሎታ ዘበለ ደሃይ ኣስምዓኒ። ኮይኑ ግና ወዲ እንተበልካ ወዲ ይመስክር፣ ኣብዚ ኣትዩ ከይተባህለ በታ ዝተፈላለይዋ ደኣ ሽርብ በለ። ጽቡቕ ነገሩ ምስ ኣዲኡ ጥቡቕ ሌላ መስሪታ እያ። ካብታ ዝረኸበታ ካብ ስድራኣ ከይፈለየት ብማዕረ ገንዘብ ትሰደሉ። 100 እንተለዋ 50 50፣ 200 እንተኾይኑ ኸዓ 100 100። በቲ ሓደ ወገን ግና ህይወት ንኣም ፈታኒ ዝነበረት። ብዝብላዕ ብስተ ብትኽደንዎ ዘይኮነሲ ናይ ዕድል ነገር ወጅሓታ ተፈታዊ ስለ ዝኾነ ዘርከበ ክላኸፋ ተኻኺላ እያ። ብፍላይ እቲ ናይ ስነ ልቦና ምሁር ዘፍቀራ ወዲ ብጥበብ እንዳገበረ ኣብ ግድል ኮይንዎ እዩ። ኣብ መጻወድያ ፍቕሩ ንኸይትኣቱ ኣብ ቃልሲ እያ ትገብር። ክንዲ ዝኾነት እያ ኸኣ ነብሳ ምእንታን ብስራሕ ኣዋጢራ ካብ ኩሉ ክትርሕቕ ዝረኸበቶ ትሰርሕ። ዓመትን 6 ወርሕን ምስ ገበረት ካብቲ ዝነበረቶ ሓይም ወፂኣ ገዛ ተኻርያ በቲ ቋንቋ እንዳተምሃረት ህይወታ ክትመርሕ እኳ እንተጀመረት ናይ ኣጋጣሚ ነገር ድዩ ዋላስ ከም ከልቢ ሸቲቱ መጺዋ ኣብ 2 ወርሓ ዘፍቀራ ወዲ ኣብቲ ዘላቶ ከተማ ደበኽ በለ። ምእንቲ ርእሶም ብዙሓት ከምዚ ኸማ ኣብቲ ከባቢ ስደተኛታት ስለ ዝነበሩ ብጽምዋ ትሳቐ ስለ ዝነበረት ግርም መእተዊ ረኺቡ ጸግዓ ኮነ። ክብሉ ክብሉ ኣብ ክልተ ገዛ ተኻሪና ወጻኢታት ነውፅእ ንምንታይ ብሓደ ዘይንነብር ምስ በላ ዋላ እኳ ነግፈረግ ኢላ እንተነበረት ስድራኣን ስድኡን ተኣሊ ስለ ዘላ ወጻኢታት ንምቁጣብ ተሰማምአት። ኣብ ሓደ ጣውላ ይምገቡ፣ ኣብ ሓደ መሕጸቢ ነፍሲ ይሕጸቡ፣ ብሓደ ቲቪ ይርእዩ፣ ኣስናን ይውህጹ፣ ኣስቤዛ ብሓደ ብጀካ መደቀሲ መፍለይ ተሰኣኑ። ክእለት ኣቀራርባ ስለ ዘለዎ ከም ነጠብጣብ ማይ ጥብጥብ እንዳበለ ስምዒታ ከሸራሽሮ ጀመረ። ኮይኑ ግና ብቀሊሉ ኣናኖ ከብል ኣይከኣለን። እዚ ኩሉ ኣብ ጎና ከሎ ክንሱ ዘይተኣደነ ሓልዮቱን እንዳለገሰላ ከተንቀፍ ከላ ከይተረፈት ስም ኣፍቃሪኣ እንዳጸውዐት ዋላ እኳ ቀዳድ ረኺቡ እንተነበረ ከግፍሖ ኣይከኣለን። ኣብ ነፍሲ ወከፍ ገጽ ዝኸልአቶ ወይ ብዛዕባ ኣፍቃሪኣ ዝተዛረበትሉ ሰዓት ብኡ መጠኑን ፍቕሩ ሰማይ ጠቀስ ህንጻ ሰርሐ። ዋላ እኳ ስምዒቱ ክቆጻጸር እንተፈተነ ኣተወት ወፀት ኩሉ ምንቅስቓሳታ ብቀረባ ስለ ዝከታተል ዓቕሚ ሰኣነ። ዝገብሮ ጠፊእዎ ብዙሕ የዕለበጠ መፍትሒ ዝበሎን ሓሰው ኢሉ ፈተሸ ፈተነ። ኮይኑ ግና ጽንዕትን እምንቲ ኣፍቃሪት ኮይና ኣፍሸለቶ። ነፍሰይ ጥራሕ ፂር ኣይኮንኩን ዝጓዓዝ ዘለኹ፣ ኣብ ውሽጠይ ናይ ካልእ ሰብ ትንፋስ ኣሎ። ስለዚ ክሰጠልካ ኢልካ ከይትሓስብ፣ ከምዛ ዘለኽዋ ክኣርግ እየ እምበር ደሃይ ከይፈለጥኩ ምስ ዝኾነ ሰብ ፍቕሪ ጀሚረ ማለት ከም ነፍሰ ቅትለት ዝፈጸምኩ እየ ዝሓስቡ። ዘይትሓስስ፣ ዘይትሸርፍ፣ ዘይትጎርፍ መልሲ እያ። መወዳእቱ ግና ወዲ ኩሉ ዝግበር ፈቲኑ ልባ ክቆጻጸሮ ስለ ዘይከኣለ ፈትዩ ከይፈተወ ሕማቕ ውሳነ ክሓስብ ተገደደ። ብኸመይ ከም ዝፍጽሙን ክሓስብ ጀመረ። ኣንቲ ጓለይ ብርቕቲ ፍጥረት፣ ካን ናይዚ ወዲ ደሃይ የብልክን። ወረ እንታይ ኢና ንገብሮ? ኣባያት ከይበሃል። ኣደ፣ ከማይ ትበሊ ደሓን ደሃዩ ኣብ ቀረባ ግዜ ክንረክብ ኢና፣ ተስፋ ኣይትቑረጺ። ደሓር ከዓ ኣብዚ ሕማም ክባ ከይትበጽሒ። ኣፍቃሪት ምስ ኣዲኣ ትዛረብ ዘላ። ቀጻሊ ስለ ትድውለላ ስጡም ርክብ ፈጢራ ብምሂር ምቅራብ ልክዕ ከም ኣዲኣ ስለ ትሪኣ ኣደ እንዳበለት እያ ትጽዋዕ። ኣንቲ ብርቕቲ ፍጥረት፣ ወላዲ እንደ ይጭነቕ እምበር ኣብዚ ኣትዩ ከይተባህለ ክንደይ ድዩ ገይሩ? ወረ እዚ ኩሉ ገንዘብ ሰዲደ እንታይ ኮይኑ እዩ ምሽኡ ዘየፋንዎ ምስ በለት፣ ምእንታኣ ክብል ኣፍቃሪኣ ኣብኡ ስለ ዝተረፈ ኣብ ገበን ዝፈጸመት ኮይኑ ስለ ዝተሰምዓ ንብኣት ሕንቕንቕ እንዳበላ ኣሸገራ። የግዳስ ብዝተኻእላ መጠን ነብሳ ተቖጻጺራ፣ ኣደ ይርድኣኒ ግናሲ ደሃይ ከይረኸብኪ ኣብዚ ሕማምኪ ክትበጽሒ ጽቡቕ ዶ ይመስለኪ? ደሓር ንኦኸ እንታይ ክስምዖ እዩ? ልዕሊ ማንም ኣብሊጹ ከም ዝርእየኪ ካብ ሓደ ብሽሕ ግዜ ነጊሩኒ። በጃኺ ምእንቲ ወድኺ ክትብሊ ጸሎት ጥራሕ ግበረሉ እምበር ብዙሕ ኣይትሕሰቢ ምስ በለታ፣ ሕራይ ዘጓለይ ክፍትን እየ እምበር ነገር ወላዲት ኣበይ ከይተርፍ ኢልክዮ ንዓኻ ኣሸጊረኪ ምስ በለታ፣ ደሓን ኣደ ብዛዕባ ኣይትሸገሪ፣ ዝኾነ ምስ ዝጎድለኪ ኸዓ ሚስ ኮል ምግባር ከይትርስዒ ምስ በለታ፣ ሕራይ እዛ ጓለይ ብርቕቲ ሳላኺ እንታይ ተሳኢኑ ብሰማይ ደኣ ርኸብዮ። ንዓይሲ ጓለይ ኮንኪ ኢኺ ተስምዕኒ ምስ በለታ ሕጉስ እንዳበለት ንስኺ እውን ወላዲተይ ኮንኪ ኢኺ ትስምዕኒ ኣደ። እሞ ሕጂ ክገድፈኪ መልእኽቲ ሰዲደልኪ ኣለኹ ክድውለልኪ ምስ በለታ ኣቲ ጓለይ እንታይ ኣሰኪፈኪ? ብዓመይ ዶ ኣይኮንክን ሰዲድክለይ ምስ በለታ ደሓን ኣደ ክንዲ ወድኺ እኳ እንተዘይመጻኹ ወድኺ ከም ሰደዶ ሕሰብዮ ቻው ብሩኽ መዓልቲ ኢላ ቴሌፎን ዓጸወት። ወዲ ገዝኣ እዚ ኩሉ ብፍቕሪ ተሓሚሱላ ክንሱ ብጌጋ እኳ ብካልእ ዓይኒ ዘይምጥማታ ስለ ዘበሳጭዎም በቲ ሓደ ኸኣ ንኽእምና ዝገበረ እንተገበረ ክሰልጦ ስለ ዘይከኣለ ካልእ መንገዲ ክጥቀም ፈትዩ ከይፈትዎ ዝወሰነ ኮይኑ ሎማዓንቲ ናይ ዘለዋ ኣስኪረ ድሌተይ ክፍጽም ኣለኒ ስለ ዝበለ ጠቢሩ ጠባቢሩ ብሓንቲ ብኪር ዋይን ኣጀሚሩ እንዳሰሓቐ ካልኣይቲ ጥውይ ክትብል ከሎ ብርቱዕ ኣልኮላዊ መስተ እንዳሓወሰ ሰኺራ ኣይኮነትን መስተ ዘይትፈልጥ ጓል ርእሳ ጭሩሩ ክሳብ ዝብላ ኣስተያ። ጓል እንትርፎ ደስ ክብላ ከሎ ክልተ ብኪር ዋይን ምስታይ እምበር ካብኡ ዝተረፈ ከምዘን መዓር ወዲ ተገቲረን ቢራ ዶ ካልእ ማልእ ዝሰትያ ኣይኮነትን። ጓል ኣብ ዝኾነ ሰዓት ግዜ ኣብ ቅድሚ ወዲ ክብረታ ክትሕሉ ኣለዋ እያ ትኣምን። ብፍላይ ኣብቲ ዝነበረቶ ሓይም ገሊኤን ኣዋልድ መዓረቶም ኣወዳት ክሳዕ ኣንቀረን ይሰትያ እሞ ሽዑ ኣወዳት ነንሕዶም ከዕልሉ ከለዉ ኣታ ምስዚኣስ ሓዳር ምስ ገበርካ ዶ ዓሻ ዲኻ? መዓረይ ተሰሪዓ እንዳሰተይሲ ንሓዳር ከኣ ከምዚአን ዓይነት ኣዋልድ ንግዚኡ ተኸይፍካለን ጥራሕ ኢኻ ክተፋኖን ዘለካ። እዝን ወዲ ከምዝን ትሰምዕ ስለ ዝነበረት ነቲ ኣተሓሳስባ ግርም መራጎዲ ስለ ዝረኸበት ዋላ እኳ ብቀዳማን ዘይሰቲ እንተኾነት ምሽ መስተ ተኸፋፊታ ከማን ኣብ ቅድሚኦም ኮፍ ኣይትብልን እያ። ብርግጽ ከኣ ከምኡ እዩ። ኣጥባታ እንዳተረኣየ ትኸይድ ጓል ዶ ትሕሸካ ዋላስ ሽፍንፍን ዝበለት ንሓዳር ተባሂሎም እንተዝሕተቱ ኣወዳት ዘበሉ ሽፍንፍን ዝበለት ኢሎም ክምልሱ ግዜ ምወሰዱን። የግዳስ ተቀላሊዓ ማለት ኩለን ሕማቕ ይገብራ እዩ ማለት ኣይኮነን፣ ወይ ከኣ መርኣያ ሕማቕ ተግባራተን ማለት ኣይኮነን። ኣብ ዝተሸፈና እውን ክንደይ ጉድ ስለ ዘሎ። ኮይኑ ግና ነገር ዝበዝሐ ወድስ ተቀዳዲሙ ንዝሰምዖን ዝረኣዮን ስለ ዝኣምን ምናልባት ብኡ መጠን ከኣ ብቅልጡፍ ኣብ ፍርዲ ክበጽሕ ስለ ዝኽእል እንታይ ብዘየገድስ ብፍላይ ኣብ ቅድሚ ዝኾነ ወዲ ጓል ክብረታ ምስ ትህልያ ዝያዳ ትኸብር። ኣብቲ ኮፍ ኢሎም ዝሰትይሉ ዝነበሩ ሓቒፉ ብምውሳድ ኣብ ዓራት ሰው ኣበላ። ንሱስ ከም ምስተ ይስተ ደኣ እምበር ነብሱ ግና ጽቡቕ ገይሩ ይፈልጥ እዩ። በታ ደው ዝበላ ስቕ ኢሉ ክጥምታ ጀመረ። ኣብ ገጻ ናይ ፍቕሪ ግርሕነት ሓልዮት ምልክታት መሊኡ ፈሲሱ ተዓዘበ። ብምሒር ስኻር ነብሳ ስሒታ እያ። ውሽጡ እኳ ናይ ድንጋጸ መንፈስ እንተንጸባረቐ፣ ኮይኑ ግና ፍቕሩ ስለ ዝበርትዖ ልሕንንኡ ክቆጻጸር ኣይከኣለን። ንነብሱ ከም ኣስተውዓሊትን መመዛዘኒት ገይሩ እዩ ዝቖጽራ። ኣብ ሕጂ በጺሑ ግና ኩሉ ከም ኣብ ገምገም ባሕሪ ኣብ ሑጻ ዝተጻሕፈ ጽሑፍ ንዕለቱ ደኣ ተሓጽበ። ግድን ክፍጽሞ ኣለኒ። ሕልና ኣብ ሕጂ በጺሑ ኣይሰርሕን እዩ። እዚ ንዓኦም ጥቕሚ እዩ። ኣፍቃሪኣ ምናልባት ሞይቱ ክኸውን ኣለዎ እምበር ክሳዕ ክንድዚ ደሃይ ከጥፍእ ዘይሕሰብ እዩ። ስለዚ እንዳበለ ናይ ላዕለዋይ ክዳኑ ከውጽእ ጀመረ። ቀጺሉ ናብ ስሪኡ እታ ብገርሓ ልባ ኣጥፊኣ ደቂሳ ዝነበረት ጓል ኣብ ልዕሊኣ እንታይ ከም ተሓሰበ ከይፈለጠት ምናልባት ብሕልማ ምስ ኣፍቃሪኣ እንተ ኣብቲ ምድረ በዳ እንተስ ኣብ ገሊኡ ኣብ ኣፍ ልቡ ተጸጊዓ ደቂሳ ትህሉ። ቀስ እንዳበለ ናብ ገጻ ቀረበ። የግዳስ ክደፍር ኣይከኣለን። ህርመት ልቡ ዲም ዲም እንዳበለ ፈንጢሱ ንደገ ክወጽእ ደለየ። ከይተረድኦን ረሓጽ ኣንጠብጠበ። ካብ ዝፍጠር ሰብ ክሕግዝ እምበር ክብድል ኣይፍለጡን እዩ። ክንዲ ዝኾነ ከኣ ዋላ እኳ መድፈሪ ሰትዩ እንተነበረ ፍርሓት ፍርሓት ዝበሎ። ነዛ ጓል ስለ ዘፍቅራ ድየ ኣብ ልዕሊኣ ሕማቕ ክገብር ዝሕንደር ዘለኹ ዋላስ እንታይ? ንተፍቅሮ ሰብ ሓልዮት ዶ ኣይኮንካን ከተርእዮ ዝግብኣካ? ኣነ ደኣ ሕጂ እንታይ ይገብር ኣለኹ? ዝፈትዎ ሰብ ኣለኒ፣ ብጣዕሚ ዘፍቅሮ ካብ በለትኒ ውሳነ ዶ ኣይኮንኩን ከክብር ዝግብኣኒ? ብከምዚ ዝመጸ ነገርከ ቀጻልነቱ ከመይ ክኸውን? ምስ ነብሳ ዘይትፈልጥ ሰብ ደቂሰ እንታይ ትርጉሙ? ኣንታ ሓወይ፣ ሰብኣይ ዶ ኣይኮንካን? እንታይ ኢኻ ነግፈረግ ትብል ዘለኻ? ብፍትወት ካብ ዕቤትካ ደኣ እሞ እንታይ ኢኻ ክትገብር? ኣፍቃሪኣ ምስኣ እንተዝህልወካ ሓቅኻ። ደሃይ የብሉ ገለስ ስለምንታይ ትፈርሕ? ኣጆኻ፣ ጽባሕ ንግሆ ከይተጣዓስካ ከለኻ ተዓወተላ። ምስ ህልንኡ እንዳተማገተ ከሎ፣ ጓል ተገላቢጣ ካብቲ ዓራት ወዲቓ ኣብ መሬት ዛእ ምስ በለት፣ ልቡ ነጢራ ክትወጽእ ክሳዕ ትደሊ ብስንባደ ናብ ኣፍ ደገ ገጹ ጎየ። የግዳስ ጓል በታ ዝወደቀታ ደኣ ደቃሳ ቀጸለት። እዚ መልእኽቲ ፈጣሪ ክኸውን ኣለዎ። ብትዕግስቲ ምጽባይ ሓይሽ ስለ ዝበለ እውን ክዳውንቱ ጠራኒፉ ደኣ ሰላሕ ኢሉ ወጸ። ንጽባሒቱ በታ መሬት ዝደቀሰታ ቀልጢፋ ክትበራበር ኣይከኣለትን። ኮይኑ ግና ከባቢ ሰዓት 11 ቅድሚ ፋዱስ ምስ ተበራበረት ነብሳ ዝረኸበቶ ኣብቲ መሬት እዩ። ዘይኣመላ ኣብኡ ምጽናሓ እንዳገረማ ምሸት እንታይ ከም ዝተፈጠረ ክትዝክር ፈተነት። ኮይኑ እውን ብግብራ እንዳተጠዓሰት መላእ ኣካላታ ምስ ተዓዘበት ከምታ ዝነበረታ ምስ ጸንሐታ ግና በቲ ሓጎስ ክትስእ እኳ እንተፈተነት ወይ ከም ርእሳ ከንቀሳቕስ ኣይከኣለን። እንታይ ክገብር እዩ መስተ ሰትየ? ክንደምንታይ ሰትየ ይኾንከ ክንድዚ እንዳበለት ዘለዋ ሓይሊ ተጠቂማ ናብቲ ነብሲ መሕጸቢ ከይዳ ተሓጻጺባ ናብ ሳሎን ምስ መጸት ግና ወዲ ሻንጥኡ ጠርኒፉ ኣብ ሳሎን ኮፍ ኢሉ ምስ ኣየት፣ እንታይ ደኣ ዝመጸ ጋሻ ኣለና ድዩ ምስ በለቶ፣ ኮፍ በሊ፣ ዝመጸ ጋሻ የለን፣ ኣነ ካብዚ ገዛ ክወጽእ ደልየ ምስ በላ፣ ሃንደበት ስለ ዝኾነ ብስንባደ፣ እንታይ ደኣ ተረኺቡ ምስ በለቱ፣ በቃ ኣብ ጥቓ ኮይነ ፍቕርኺ ምኽኣል ስኢነ ኣለኹ። ስለዚ ካብ ጥቓኺ ክርሕቕ ወሲነ ኣለኹ ምስ በላ፣ ዋላ እኳ ብኻልእ ዓይኒ ኣይጠመቶ ደኣ እምበር ጨንኡ ስለ ዝለመደት ግና ከሎ ክንሱ ድሮ ጽምዋ ክወራ ተፈለጣ። በጃኻ ኣይትኺድ፣ ከም ሓወይ ከም ዝፈትወካ ትፈልጥ እንዲኻ። ናይ ኣፍቃሪየይ ከይኣክለንስ ሕጂ ኸኣ ንስኻ ምስ በለቶ፣ ኣብዚ ምሳኺ እንተ ጸኒሐ ከም ትማሊ ዘይከውን ነገር ክገብረኪ ይኽእል እየ ክብላ እኳ ሓሲቡ እንተነበረ፣ የግዳስ ውሒጥዋ ትም በለ እሞ መሊሱ ግና ዘረብኡ ቀጸለ። ንስኺ ኣዚኺ ተፈታዊት ፈቃር ሰብ ኢኺ። ልክዕ ከም ኣደይ ንግሆ ተሲእኺ ተቑርስኒ፣ ተምስሕኒ፣ ተድርኒ፣ ክዳነይ ተሓጺቢ ተስታርሪ፣ እንታይ እሞ ይጎድለኪ? ሓልዮት ከኣ ኣብ ዘርኣኽኒ ፍቕረይ እንዳበርትዐ መጺኡ ስምዒተይ ምቁጽጻር ይስእን ኣለኹ። ከምዛ ዝርእየኪ ዘለኹ ከኣ ኣብ ልዕሊ ኣፍቃሪኺ ዘለኪ ፍቕሪ መዳርግቲ ኣልቦ እዩ። ክሓስቦ ከለኹ ንሓዋሩን ዝሰልጠኒ ኣይመስለንን። ከማኺ ጽንዕቲ ፍጥረት ክትሓልፈኒ ከላ ይስምዓኒ እኳ እንተኾነ፣ ፍቕሪ ማለት ትፈትዎም ሰባት ተሓጒሶም ክትርኢ ከለኻ ስለ ዝኾነ፣ ስለ ዘፍቅረኪ ምእንቲ ተሓጒስኪ ክትነብሪ ካብ ጥቓኺ ክርሕቕ ጥራሕ እዩ ዘለኒ። ኣብ ጎንኺ ምህላወይ ክሃስየኪ እንተዘይኮይኑ ኣይጠቕመክን እዩ ምስ በላ፣ ፈጺማ ክትሰዶ ስለ ዘይመረጸት፣ ደሓን፣ እዘን ሰለስተ መዓልቲ ኣብ ገሊኡ ተረጋጊእኻ እሞ ሓሲብካሉ ምጻእ፣ ሽዑ እንተደሊኻ ትወጽእ፣ በጃኻ እንዳበለት ለመና ምስ ኣብዝሐትሉ፣ ካይፈተወ ተሰማሚዑ ወጸ። በዚ ብናፍቆት ኣፍቃሪኣ ትሳቐ ዘላ ከይኣክላ እውን ወዲ ገዝኣ ከምታ ዝበለቶ ምስ ወጸ ቁሪ ቁሪ ክብላ ጀመረ። ኣብ ዓለም ዝኸፍአ ነገር እንተሎ ምልማድ እዩ። ምስ ሓደ ሰብ ጽቡቕ ተወሃሂድካ ትጸንሕ እሞ ሃንደበት ምስ ዝፍለየካ ዝስምዓካ ጽምዋ ባዶነት ቀሊል ኣይኮነን። ገሊኡ ሰብ ከኣ ምሳኻ ዘሎ ወርቂ ዳርጋ ጨርቂ ይኮኖ እሞ ምፍልላይ ምስ መጸ ግና ጥቕሚ ናይቲ ሰብ ስለ ዝርድኦም ኣሕ ብኻ ከምዚ ገይረ እንዳበሉ ይጠዓሱ። እዚ ንኸይመጽእ ግና ነገራት ካብ ሰብ ከይተጸበኻ ክብርኻ እንዳሓለኻ ንስኻ ክትገብሮም ዝግብኣካ ነገር ግበር። ደሓር ትጠዓሰሉ ነገር ክንዲ ቀዳድ መርፍእ ትኾነ ኣይትግደፍ። እቲ ምንታይሲ ግዜ ሓጺሩ ካብ ኮነ ብግቡእ ክንጥቀመሉ ስለ ዘለና። ነቲ እንጀራ ምስ ጸብሒ ሽሮ ከምዛ ክትበልዕ ኢላ ዘይቀረበቶ ግዲ ብሓይሊ ወጢጡ ከኮልሳ ከሎ ተራእይዋ በይና ኮይና ምውራድ ኣበያ። ኮይኑን ኣክንዲ ትበልዕ ስቕ ኢላ ከምዛ ገለ እቲ መግቢ ዝበደላ ብምስትምሳል ተፍጥጠሉ ዝነበረት። ኣንታ እንታይ ዝኸውን ዘለኹ? ሓደ መዓልቲ ተፈልኒ ኢለስ ክንድዚ? ኣንታ ፈጣሪ ኣቦይ በጃኻ ደሃይ ኣፍቃሪያ ኣስምዓኒ፣ በጃኻ ፈጣሪ እንዳበለት ሓንጎላ ኣፍቃሪኣ ከሎ ክንሱ ካልእ ከይሓስብ ስለ ዝፈርሐት ንፈጣሪኣ እንዳተማሕጸነት ብዘይ ልባ መግባ ገዲፋ ብድድ በለት። ወዲ ገዝኣ ከምቲ ዝበለቶ ንሰለስተ መዓልቲ ኢሉ ምስ ወጸ ጓል ከይተረድኣ ጽምዋ ብጽምዋ ኮነት። ናይ ኣፍቃሪኣ ከይኣኽላስ ኣብ ጥቓኣ ክንሱ ምርሓቑ ዘየለ ስምዒት ክወራ ጀመረ። ዋላ እኳ ደዊላ ደሃዩ ትገብር እንተኾነት የግዳስ ኣይ ኣብ ከም ጥቓኣን ኮይኑ ዘስሕቓን ዝጻወቱን። ካብቲ ገዛ ካብ ዝወጽእ ክልተ መዓልቲ ጥራሕ ኣቑጺሩ። ሽሕ ግዜ ብኣፍቃሪኣ ናፍቆት ትለሎ እምበር ኮይኑ ግና ኣይ ከም ወዲ ገዝኣን መግቢ ከም ድሌታ ክትበልዕ ኣይተረኣየትን። ንሱ እንዳሰሓቐት ከምዛ ዘይተብሲ ዝነበረት ሰዓት 5 እያ ኣብ ዓራታ ደይባ። ኩሉ ነገር ከይተረድኣ ክጽልኣ ጀመረ። እንታይ ዝኸውን ዘለኹ እንዳበለት እውን ዋላ እኳ ነብሳ ክትረጋግእ እንተፈተነት ወይ ከ ቀንዲ ፍርሓ ኣብ ፍቕሩ ከይትወድቕ እያ። ኣብ ፍቕሪ ወዲቓ ማለት ከኣ ነቲ ምእንታኣ ክብል ኣብ ምድረ በዳ ብዘይ ደሃይ ዝተረፈ ኣፍቃሪኣ ከም ኣብ ክሳዱ ገመድ ምእታው እዩ። ዝያዳይ ኣነ ካባኺ ስለ ዝሓይሽ ንስኺ ኺዲ። ዋላ እኳ ኣደይ ወርቃ ሸይጣ ካብ ዘይብላ ኣኻኺባ እንተለኣኸትለይ ግና ኣነ ነዚ ሲኦል ክጻወሮ ይኽእል እየ። ንስኺ ኸና ዓቕሚ የብልክን፣ ስለዚ ንስኺ ኺዲ ዝበላ ኣብ ቅድሚኣ ስለ ዝግተር ብጣዕሚ ተወጠረት ተሸገረት። እምበርከ ፍቕሪ ዋላ ሓደ ኣይግድሾን እዩ። ክሕዘካ እንተደልዩ ናይ ማንም ፍቓድ ኣይደልን እዩ። ሰላሕ ኢሉ ኣትዩ ድሌቱ ክገብር መሰል ኣለዎ። ብፍላይ ጓል እንተፍቂራ ከኣ ኣኸለ በቃ ኣርባዕተ ነጥቢ። ነቲ ዘፍቀረቶ ሰብ ከይረኸበት ደቂሳ ማለት ዘበት እዩ። ንምንታይ ሽዱሽተ ዝወለደ ዘይከውን? ኣቲ ከም ሰብ ኩኒ ምስ ትበሃል ኣዲኣ ይግድሻ ኣቦኣ ኣሕዋታ መሓዙታ ዝተዛረበ ይዛረብ ትሰምዖ ሰብ የብላን። ሓደ ምናልባት እቲ ዘፍቀረቶ ሰብ ካብ ቅድሚኣ ምስ ዝስወር ልባ ተሰይሩ ምስ ግዜ ክትርስዖ እንተዘይኮይኑ እምበር ብኸምኡ ብዓይኒ ፍቕሪ ንዝጠመተት ጓል ኣንስተይቲ ኣይትምዓዳ ክበሃል። እምበርከ ድካም ጻዕሩ ኣብ በረድ ምጽሓፍ ስለ ዝኾነ ትርጉሙ። ፍቕሪ ጥዑም እዩ። ፍቕሪ እረ ዝገብሮ ግና ዘይከውን ሰብ ምስ ተፍቅር እዩ። ዘይከውን ሰብ ኣፍቂርካ ማለት ከኣ መዓልታዊ ብቃንዛ ነብስኻ ከም ሕጻብ እዩ። ግና መስርሕ ናይ ህይወትን መማቕርቲ ስለ ዝኾነ ኣሚንካ ካብ ወረደካ ተቐቢልካ ዕድልካ ምርኣይ እዩ። ኣንታ ፈጣሪ ኣቦይ ንዓይ ክብል ከርተት ዝብል ዘሎ ወዲ ገዲፈስ እንታይ ጋሻ ስምዒት እዩ ዝስምዓኒ ዘሎ? በጃኻ ክልምነካ ልበይ ኣትርሮ፣ በጃኻ ምእንቲ እቲ ንጹሕ ኣፍቃሪ ክትብል እንዳበለት ደጋጊማ እኳ ጸሎት እንተብጽሐት ልባ ግና ፈጺሙ ክሰምዓ ኣይከኣለን። ምልማድ ኣብ ዘምጽኦ ፍቕሪ ወደቐት። ንብዙሕ ኣዋርሕ ዝተፈለ ኣፍቃሪኣ ብወዲ ገዝኣ ተስዓረ። ፍቕሪ ምልማድ እዩ ክበሃል ሓቂ እዩ፣ ብግብሪ ኣመስከረ። ጓል እዚ ኩሉ ምእንቲ ኣፍቃሪኣ ካብ ክንደይ ኣወዳት ከምዛ ዘየምለጠት በቃ መወዳእቱ ተስዓረት። ልባ ኣክንዲ ነፍቃሪኣ ዝሓስብ ደጋጊሙ ናብ ወዲ ገዝኣ ዘንበለ። ኣብዘን ክልተ መዓልቲ ኣብ ነፍሲ ወከፍ ኳሊት ኣብ መላእ ኣካላታ ከም ደም ሰራውራ ተዘርጊሑ ኩሉ ነገራ ተቆጻጸረ። እዚ ግና ውጽኢት ድምር መዓልታዊ እምበር ብሓደ ዝተፈጥረ ክስተት ኣይኮነን። ኣይተረድኣን እምበር ኣብ ነፍሲ ወከፍ ሓልዮቱ ፍቕሩ ኣኽብሮቱ ዝለገሰላ፣ በቲ ካልእ ሸነክ ከኣ ፍቕሪ ናይ ኣፍቃራ ይንኪ ነይሩ። እቲ ሓደ ክምልእ ናይቲ ሓደ ይጎድል ክብል እውን ሚዛኑ እንዳሰሓተ ከይዱ ናብ ሓደ ተጠቕለለ። ኣብ ውሽጣ ከም ቆርበት ኣካላ ለጊቡ ምፍላይ ኣብያ። ንምእማኑ ስለ ዝተጸገመት ነብሳ ክተሸእኸ እኳ እንተፈተነት ወይ ከም ኮይኑ እውን ኣብ መሕጸቢ ነፍሲ ኣትያ ምስ ክዳና ማይ ከፊታ ኣብ ትሕቲኡ ኮፍ ምባል ተነኽኒኻ በቃ በኸየት ነብዐት ከም ሕሱም ሓዘነት። ከም ድሌትካ ክትነብዕ እንተደሊኻ ዝናብ ኣብ ዝንበሉ ወይ እንዳሓንበስካ ዝበሃል ኣበሃህላ ዝዘከረት ትመስል ኣብቲ ባኞ ከይዳ ትበኪ ዘላ። እምበርከ ዝናብ እንዳሃረመ ትበኪ ዲኻ ዘለኻ ዋላስ ርሒስካ ዋላ ማይ ጠልቂኻ ዋላ ሓደ ዘስተብህለልካ ስለ ዘየለ ናይ ውሽጥኻ ጓሕጒሕካ ናይ ዘለካ ክትነብዕ ትኽእል ኢኻ ብዘይ ስክፍታ። ንሳ እውን በቃ ደጋጊማ ኣይ ኣይ ኢላ ኣልቀሰት። ኣብ ክሕደት ጥልመት ዝፈጸመት ኮይኑ ስለ ዝተሰምዓ ብጣዕሚ ተጣዕሰት። ንነብሳ ደጋጊማ ወቐሰት ነቐፈት። ፍቕሪ ትዕግስቲ፣ ፍቕሪ ዓቕሊ ዶ ኣይኮነን? እዚ ኩሉ ብሃንቀውታ ከምዛ ዝጽበ ዝነበርኩ እንታይ ተረኺቡ ዳ ሕጂ እንዳበለት ግዲ ኣፍቃሪኣ ኣብ ቅድሚኣ ተራእይዋ ዋላ እኳ ንብዓታ ክትውሕጦ እንተፈተነት በይና ኣቕበጻ። ከም ብሓድሽ ካብ ውሽጢ እንዳፈልፈለ ምስቲ ካብ ላዕሊ እንዳፈሰሰ ዘጠልቅያ ዘሎ ማይ እንዳተሓዋወሰ ምውሓዙ ደኣ ቀጸለ። ፍቕሪ ርጉም እንታይ ዘይገብር? ገሊኣ ተፍቅሮ ስኢና እንዳደለየት ክንሳ ትስእን፣ ንዘለዎ ከኣ መዓት ሒዙሉ ይመጽእ። ዓለም ግና በቲ ሓደ ሸነኻ ክትሪኣ ከለኻ ብጣዕሚ ተገርም መስደመም ነገር እያ። ሓንሳ ሓንሳብ ዘይከውን ነገር ከጋጥመካ ከሎ ትርጉም ምፍጣርካ ሕርብት ይብለካ። ንኽሽገር ንኸማርር ንምንታይ ተፈጢረ ዝብል ኣተሓሳስባ ንዕለቱን ቅጅል ይብለካ። ግና ካብ ተፈጠርካ ዝግበር ስለ ዘየለ ዝሃበካ ዋላ እውን ዕረ እንዳጠዓመካ ተቐቢልካ ብተስፋ ንቕድሚት እንዳማዕደኻ ምኻድ እዩ። እቲ ምንታይሲ ኣማሪርካ ኣየማረርካ ኩሉ ካብ ልክዑ ስለ ዘይሓልፍ። ወይ ኣነ ቅርስስቲ ፍጥረት ኣብ ምንታይ መንቀራቕሮ ኣትየ? ኣፍቃሪ ከለንስ ተወሳኺ ፍቕሪ? በቃ ኣይደልን እምቢ፣ ኣፍቃሪ ኣለኒ፣ በቃ ናተን ዘይብለን ሃበን ኣይደልን ኡይ በለት። ከይተረድኣ ሓቂ ዘረባ ደቡላይ ወሪድዋ እምበር ኣብ ልዕሊ ኣፍቃሪያ ዘለዋ ኣክብሮት ፍቕሪ መዳረግቲ የብሉን። ብዝተኻእላ መጠን ካብ ልባ ከይወፅእ ኣብ ነፍሲ ወከፍ ካልኢት ከም ዝሓለወቶ እዩ። ግና ሓንሳ ሓንሳብ ካብ ዓይኒ ዝረሓቐ ካብ ልቢ ዝበሃል ፈትያ ከይኮነትሲ ከይፈተወት ስለ ዝሰኣራ ከሓዲት ጠላም ከም ትቁጸር ገበራ። ኣብ ህይወታ እቲ ዝኸበደ ፍጻመ እዚ እዩ። በቶም ርሕራሐ ዘይብሎም ሰባት ክትጭወል ከላ ከማን ከምዚ ገይሩ ኣይከበዳን። ብከምዚ ዘላቶ ደረጃ እንተቐጺላ ኣይነፍቃሪኣ ኮይና ኣይንወዲ ገዝኣ ተጸሊላ ኣበድበድ ኢላ ነብሳ ክትልክም ትኽእል እያ። ኣብ ግድል ኣብ ቅድሚኣ ተገቲሩ ሃፍ ኮፍ ኣበላ። መሊሳ እውን ኣንታ ፈጣሪ ኣቦይ በጃኻ ፍታሕ ኣምጽኣለይ፣ በጃኻ ነዚኣ ጥራሕ ተሓበርኒ፣ ካልእ ፈጺመ ኣይልምነካን ኣየሸግረካን፣ ካብዚ ጉድ ኣውጽኣኒ እንዳበለት ንብዓታ ተጸንቂቑ ደም ክሳብ ተውጽእ ቀጸለት። ንወዲ ገዝኣ ዝተላለየትሉ መዓልቲ እንዳረገመት ኣብቲ መሬት ናይ መሕጸቢ ነፍሲ ከም ኣብ ሓመድ ዘንገርግር ኣድጊ ኣንገርገረት። ቁሪ ክንሱ ወሊዓቶ ዝነበረት ማይ ዝሑል እኳ እንተነበረ፣ ምስቲ ብጓሂ ተቓጺላቶ ዘላ ዋላ ሓደ ስለ ዘይተፈለጣ ግዲ ኣይገበረትሉን። ኮይኑ ግና ከይትሓምም የፍርሓካ እዩ። ዝገበርኪ ግበር እምበር ዕድል ኣይገበርክን ኣይሰደክን እንዳበለ ፍቅሪ እውን ኣብ ልዕሊኣ ኮይኑ ኣሽከዓለለ። 2 ሰዓት ምሉእ ብንብዓትን ብማይ ምስ ተቐጥቀጠት ቁሪ ስለ ዝገበረላ፣ መወዳእትኡስ ገብገብ እንዳበለት ክዳውንታ ደራብያ ናይ ለይቲ ክዳና ጌራ ብጥሙይ ከብዳ ኮቦርታ ገንጺላ ኣተወት። የግዳስ ረስንን ሕቖኣ ቀርጥማ ስለ ዝገበረላ፣ ረሓጽ ንረሓጽ ኮይና ከምዛ ዌቦ ዝሓዛ ኣንቀጥቀጠት፣ ፈጥፈጥ በለት። ንላዕሊ እንተጠመትካ ቦሎፎን፣ ንየማን ጸጋም ቅድሚት ድሕሪት መንደቕ፣ ኣብ ጥቓ ንፈውሲ ምሃላውካ ሰብ የለን። ክብደት ስደት ኣብ ከምዚ ሰዓት እዩ ዝፍለጠኩም። ስደት ብርሑቕ ንዘሎ ሰብ ወይ ከዓ ምስ ስድርኡ ንዘሎ ሰብ ተራ ነገር ይመስሎ ኸውን። ስደት ስዲ ኢልካ ምስ ትዛረቡን ንባዕልኻ ኣብ ጽቡቕ ተቐሚጥካ እንዳበለ ይጸልኣካ። ሽዑ በለ መጺኻ ፈትኖ ትብሎ ከይፈተኻ። ድሓር ኣብ ዘይፈልጦ ሃገር ዓዲ ረዳኢ ዘይብልካ ብቃንዛ ምስ የዕለበጥካ ትርጉም ስድራኻ፣ ትርጉም ጎረቤትካ፣ ብሓፈሻ ትርጉም ሰብ ይርድኣካ እሞ ሓቆም እዮም ትብል። ሓደ ሓደ ግዜ ሕንጥሾ ምስ ትብል ይምሓርካ ዝብለካ ትናፍቀሉ ሰዓት እውን ኣሎ። እወ ይምሓርካ ነዛ ሓንቲ ቃል ዝብለካ ሰብ ምስ ተሰርነቕ ጎዩ ማይ ዘቐብለካ ሰብ ትደሊ። ሽዑ ከይፈተኻ ኣሕ ስደት ትብል። ዝሃብተምካ ሃብትም፣ ዝተኸደንካ ተኸደን፣ ካብቲ ተወሊድካ ዝዓበኻሉ ቦታ እንተርሒቕካ ንስለ ምንባር ኢኻ ትነብር ዘለኻ እምበር ሓቂ ንምዝራብ እንተኾይኑ መቐረት የብሉን። ግና ዓለም ከምኡ ካብ ኮነት ዝሃበካ ተቐቢልካ ምንባር እዩ። እቲ ምንታይሲ ስደት ካብ ጥንቲ ዝነበረን ንመጻን ክህሉ ስለ ዝኾነ፣ የግዳስ እስራኤላውያን ከም ዝተኣኻኸቡ ንዝደልዮ ዘበለ ኣኻኽቦ ክፈጥረሉ ካብ ምምናይ ሓሊፉ ሰብ ብግብሪ ክሰርሓሉ ዝግብኦ ነገር እዩ። ረሓጽ ብግንባራ ኣይትበል ብቱሽቱሻ ብመላእ ኣካላታ ኮረር እንዳበለ ካብ ነብሳ ሓሊፉ ነቲ ዓራት ምጥልቃይ ቀጸለ። ማማየ፣ ማማየ መዓረይ ሞትኩልኪ፣ ኣቲ ማማ ተቓጸልኩ፣ ማማየ መዓረይ ልበይ ክትጠልመኒ ደልያ፣ ኣታ ሰብ የለን ድዩ ነደድኩ ተቓጸልኩ፣ ኣሕ ማማ ኣይትሓዝለይ፣ ሓሳብ ልብኺ ከየስመርኩ ክጠልመኪ ይመስለኒ፣ ማማየ፣ ማማ፣ ኣሕ፣ እውይ ኣቱም ሰባት ተቓጸልኩ እምበር፣ እውይ እንዳበለት ውሽጣ ጓሓሪ ስለ ዝተፈጠረ ነዲዳ ዝተማሰለት። ኮይኑ ግና መን እዩ ክሰምዓ? መንደቕ ዓራት ዋላስ ናይ ኮመዲኖ መብራህቲ? ቴሌፎና ክተምጽእ ብድድ ክትብል ሓሲብካ እንተነበረት፣ ቤን መላእ ኣካላታ ከምዛ ንመጀመርታ ግዜ ማራቶን ዝጎየ ሰብ ዓቕሚ ስኢኑ ምሽ ዶ ክብል ክትስእ ከማን ኣይከኣለን። ኣብ ኣዝዩ ፈታኒ ናይ ህይወት መድረኽ በጽሐት። ነብሲ እተዊ ውጽኢ በለት። መሊሳውን ዘለዋ ሓይላ ኣኻኺባ ክትስእ እኳ እንተፈተነት ወይከ ሞባይላን ከተሕርቓ ዝደለየት ትመስል። ንሳ ክትስእ ኣብ ትጽዕረሉ እዋን ደጋጊማ ድምጺ ኣስምዐት። ግና ሰብ ከሎ ኣብቲ ገዛ ሰብ ሰኣነት። ምናልባት ዝድውሉላ ዘለዉ እንታይ ከም ዝኾነት ከይፈለጡ እዚኣ ኸ እንዳበሉ ይሓምይዋ ወይ ኸዓ ብክፉእ የልዕልዋ ኮኑ። ነዚ መጀመርታ ቅድሚ ምጽራፍካ ከምዚ እንተኾነ ኢልካ ጽቡቕ ክትሓስብ ኣለካ ክበሃል። ምኽንያቱ እቲ ሰብ ዘይቅበለካ ዘሎ ኣይሰምዓን ወይ ኣብ ኣገዳሲ ነገር ይህሉ ወይ እውን ሃሚሙ ኮታስ ኣብ ናቱ ነገር ይህሉ። ስለዚ ካብ ዘይተደለየ ነገር ምዝራብ ኣይረኣይን ኣይጠዓመን ኢልካ ስቕ ምባል ይሓይሽ። ኮይኑ ግና እቲ ዝተደወለሉ ሰብ እውን ጉዳይ ምስ ወድአ ድዩ ምስ ረኣያ ክምለሶ ክክእል ኣለዎ እምበር በታ ዝረኣያ ትም ክብል የብሉን። መሊሳ ቴሌፎና ድምፂ ገበረት፣ ግና መን ከልዕላ? ዋና ቴሌፎንሲ ገና እዋን ድቃስ ከኣከለ ከይፈተወት ኣብ ዓራታ ኣትያ ምትሳእ ስኢና ኣላ። ኣሕ ኢላ በታ ዝደቀሰታ ምስትምሳላ ቀጸለት። ሞባይላን ብውሕዱ ዘይኣመላ ልዕሊ 10 ግዜ ደጋጊማ ድምጺ ኣስሚዓ ግኢራ ግኢራ በታ ኣብ ጣውላ ሳሎን ዝደቀሰታ ትም በለት። በዚ ኸኣ ጓል ኣብ ባሕሪ ኣጠልቅዮም ከምዛ ዘውጽእዋ መላእ ኣካላታ እንኮላይ ክዳና ኣንሶላ ፍርናሽ ከይተረፈ ብረሃጽ ጠልቅዩ ትንፋሳ ቁርጽ ቁርጽ እንዳበላ መጸ። መወዳእትኡ ንድሓ ኣጥፊኣ ክሳዳ ናብ የማን በታ ዝዓጸፈታ ጸጥ በለት። ወዲ ገዝኣ ቴሌፎን ደዊሉ ደዊሉ ጓል ዘይምቅባላ ናይ ነገር ጥዕና ኣይኮነን ስለ ዝበለ ብዘይ ልቡ ማዕጾ ከፊቱ ምስ ኣተወ ከምታ ዝፈርሓ ብረሃጽ ከምታ ዝተሓጸበታ በታ ናብ የማን ዝተዓጸፈታ ኣብቲ ዓራት ምስ ኣየ ብስንባደ ነቲ ገዛ ብኣይዋት ክልተ ገበሮም። መሊሱን ብኣውታኳ ስማ እንዳጸውዐ ከተስኣ እንተፈተነ ወይ ከ ዝመተት መሲልዎ ዝገብሮ ጠፊእዎ ላዕልን ታሕትን ክብል ጸኒሑ ጽግዕ ኢሉ ኣብ ከባቢ ክሳዳ ምስ ተንከፋ ግና ተስተንፍስ ከም ዘላ ስለ ዘስተብሃለ ብቅልጡፍ ኣምቡላንስ ጸዊዑ ቀዳማይ ረድኤት እንዳተገብረላ ናብ ሕክምና ወሰዳ። ኣብ ሕክምና ዘድሊ ክንክን ምስ ተገብረላ ቁሩብ ክትረጋጋእ ከኣለት። ኮይኑ ግና ኣብቲ ሕክምና ንሰሙን ክትጸንሕ ኣለዋ ስለ ዝተባህለ ዓራት ሓዘት። ወዲ ገዝኣ ለይትን ቀትርን ካብ ጥቓኣ ከይተፈለየ እቲ ንወዲ ሰብ ክወሃቦ ዝግብኦ ፍቕሪ ለገሰላ። መርኣያ ሰብኣውነት ሰብ ምብዳል ዘይኮነስ ተጸጊሙ ክትርኢ ከለኻ ብዓቕምኻ ምሕጋዝ እዩ። ሓገዝ ክበሃል ከሎ ብገንዘብ ብጉልበት ጥራሕ ኣይኮነን። ኣጆኻ ኢልካ ሞራል ምሃብ ንባዕሉ ክትጠፍእ ንዝቀረበት ትንፋስ ህይወት ትዘርእ እያ። ወዲ ሰብ ኣብዚ ዓለም ልዕሊ መግብን ሃብትን ዝናን ዘድልዮ ብፍላይ ኣብዚ ሰዓት ሞራላዊ ሓገዝ እዩ። ሰብ ኣብ ዘለዎ ኣብ ውሽጡ ነናቱ ኩምራ ዝኾነ ሽግር ኣለዎ። እቲ ጸገም ግና እዝኒ ሂቡ ካልእ ይትረፍ ዘስተንፍሰሉ ሰብ ዘይምርካብ እዩ። ኩሉ ብውሽጣዊ ሽግር ተሰሊቡ መን ንመን እሞ ክሰምዕ? ስለዚ ካልእ ይትረፍ ጥዑም ቃል እንተተዛረብካ ኣፍካ ሕማቕ ካብ ምዝራብ ምቁጣብ ንነብስኻ ነቲ ካልእ ሰብ ዓቢ ሓገዝ እዩ። ሃልዮቱ መመሊሱ ስለ ዘደንገጻ ብኡ መጠኑን ፍቕራ ወሰኸ። ኮይኑ ግና ሕጂ እውን እንተኾነ ክትኣምን ኣይደለየትን። ኣብ መንጎ ዓርካን ወዲ ገዝኣን ተቐርቂራ የዕለበጠት። ንሱ ስለ ዘስተብሃለላ እንታይ ክትኾኒ ዘለኺ ኢሉ እኳ እንተሓተታ ከም ተፍቅረኒ ኣነ እውን የፍቅረካ ክትብሎ ግን ኣይከኣለትን። ወሪድዋ ዘሎ ምስ መርገም ድያ ክትጽብጽቦ ምስ ምርቓ ሕርብት በላ። ሓንቲ ልቢ ከመይ ኢላ ኣብ ሓደ ግዜ ንኽልተ ትኸውን? ኣነ ዘፍቅሮ ሰብ ኣለኒ፣ እዚ ኸኣ ዝፈትዎ ሓወይ ሓቂ እንዴ? ደጋጊማ ንነብሳ ክተእምን ጸዓረት። ኮይኑ ግና ትርጉም ኣይረኸበትሉን። ፍቕረይ ባዕልኺ ትፈልጢ ኣነ ኣይግድሸንን እዩ። ንእሽተይ ቀዳድ እንተረኺበ ከምዚ ምሽ ኣሎ ሸይጣን ሰብ ከበኣስ እንተደልዩ ንጣፈቓቒ ምስ ዝረክብ ኣትዩ ዘክፍሓ። ኣነ ኸኣ ንክፉእ እኳ እንተ ዘይኮንኩ የግዳስ እንታይ እሞ ክገብር? ከምኡ ገይረ ተፈጢረ ፈቓቕ እንተረኺበ ድርግም ምባል እዩ ስርሐይ እንዳበለ ንሱ እውን ጸማም እዝኒ ሃባ። እዚ ከምዚ ኢሉ ከሎ ንብረታ ጠርኒፋ ካብ ሕክምና ክትወጽእ እንዳበለት ግና ሞባይላ ሚስኮል ገበረት። ኮይኑ እውን ኣደ ኣፍቃሪኣ ምዃና ምስ ፈለጠት እንታይ ክብለ እንዳበለት ብስክፍታ ኩሉ ግዜ ሕማቕ ኣሎ ጽቡቕ ኣሎ ምናልባት ኣፍቃሪኣ ሚስኮል ድዩ ገለ ከይገብር ሕሳብ ሙሉእ ገይራ ስለ ትንቀሳቐስ ኣብኣ እንኮላ ደወለት። ሄሎ ኣደይ፣ ከመይ ቀኒኺ? ደሓን ዶ? ሰላም ዛ ጓለይ። ኣይ ድምፅኺ ምስ ጠፍኣን እንደ ተሻቒለ፣ ደሓን ድኺ? ደሓን እየ ኣደ፣ ኣጋጣሚ ስለ ዘይጠዓመኒ እዩ። ደሓን ከም ዘይኮንኪ ድምፅኺ ይሕብረኒ ኣሎ። ናይ ብሓቂ ደሓን ዲኺ? እወ ኣደ፣ ደሓን እየ ኣይትሸገሪ ምስ በለታ፣ እዛ ጓለይ ዋላ ደኣ ኣይውለደኪ ደኣ እምበር ከም ጓለይ ኮንኪ ስለ ትስምዕኒ ውሽጠይ ገለ ነገር ይብለኒ ኣሎ። ኣደ ንውላዳ ኸኣ ጠፊእኪ ዶ? ምስ በለታ፣ ጓል ሕጅስ ንብዓታ ስለ ዝመጸ ክትዛረብ እውን ስለ ዘይከኣለት ቴሌፎን ዓጽያ ፊቕ ፊቕ ኢላ በኸየት። ኣዲኡ ብጣዕሚ ጥዕምቲ ሰብ ከም ዝኾነት ትፈልጥ እያ። ኮይኑ እውን ልክዕ ከም ኣዲኣ ትሪኣ። እቲ በደል ኣብ ልዕሊኦም ተውርዶ ዘላ ኮይኑ ስለ ዝተሰምዓ ስምዒታ ክትቆጻጸር ኣይከኣለትን። መወዳእትኡ ግና ነብሳ ኣረጋጊኣ ምስ ወዲ ገዝኣ ተታሒዛ ናብ ገዝኣ ነቐለት። ቁርሲ ይብላዕ፣ ናብ ምሳሕ ይስገር እንዳበለ ናብ ድራር። መዓልቲ ተወዲኡ ብጸልማት ይትካእ፣ መሊሱ ኸኣ ይወግሕ። ከም ብሓድሽ ሓደ ኢልካ ትጅምር። ብኡ መጠኑን ዕድመን ግዜ ወዲ ሰብ እንዳኸደ ዝመውት ይመውት፣ ዝውለድ ነዚ ዓለም ይህወሳ። ዓለም በቲ ተጉድል በቲ ኸኣ ትምልእ። ብከምዚ 3 ወርሒ ሓለፈት። ኣብዘን ውሽጢ 3 ኣዋርሕ ብዝተኻእላ መጠን ነብሳ ክትዓግት ኩሉ ጻዕረት። ኮይኑ ግና ፈጺማ ክትዕወት ኣይከኣለትን። በቲ ሓደ ወገን ድማ ኣፍቃሪኣ በታ ዝተሸረባ ደኣ ሕልም በለ እምበር ደሃይስ ፈጺሙ ኣይገበረን። ወዲ ገዛ እውን ገዲፈኪ እንተኸይደ መሊስኪ ሓሚምኪ ረዳኢ ዘይብልኪ መወዳእትኡስ ሬሳኺ ጨንዩ ሰብ ክረኽበኪ ስለ ዘይደሊ ካብ ጎንኺ ኣይፍልን ኢሉ ካብቲ ገዛ ኣይወፀን። ብካልእ ዓይኒ ትጥምቶ ከም ዘላ እውን ኣይሰሓተን። ግና ክሳብ በዓላ ገለ ተሙልቕ ብዓቕሊ ክጽበ ዝወሰነ እምበር ትገብሮ ምንቅስቓሳት ካብቲ መጀመርታ ኣዝዩ ዝተፈለየ ምዃኑ ምሽ ንስነ ልቦና ዘጽንዐ ሰብ ንተራ ከማን ንምፍላጡ ኣይመጸገመን። ስምዕኒ እንዶ ክሓተኪ፣ ኣብ ኤውሮጳስ ሓቀኛ ፍቕሪ ዘሎ ይመስለኪ ዶ? ምስ ተደረሩ ኣብ ሳሎን ኮፍ ኢሎም እንዳኣለሉ ከለዉ ሓቲትዋ። ብዛዕባ ፍቕሪ ፈጺማ ክትዛረብ ስለ ዘይትደሊ ሰሚዓ ከምዛ ዘይሰምዐት ስቕ በለት። እንታይ ደኣ ምስ በላ ግና፣ በጃኻ ብዛዕባ ፍቕሪ ኣልዒልካ ኣይትዛረብ፣ ማዕረ ክንደይ ከም ዘፍቀርኳ ትፈልጥ ዲኻ? ክትብሎ ሓሲባ እኳ እንተነበረት ግና ካብ ኣፋ መሊሳ ስቕ በለት። በቃ ገጽኪ ከምኡ ጌርኪ ኣይትጸዋግዒ፣ ገዲፈ ኣለኹ። ንስሙ ይጽናሕልና። ኣደይ እንታይ ደኣ ኢላትኒ መሲልኪ? መርዓት ረኺበልካ ኣለኹ። ገና ዘረብኡ ከይወድኣ ከሎ ግዲ ምስ ካልእ ጓል ክምርዖ ተራእይዋ ነብሳ ክትቆጻጸር ስለ ዘይከኣለት፣ እንታይ እንታይ ኢልካ? ምስ በለቶ ብዓውታ፣ እንታይ ደኣ ኣደይ መርዓት ረኺበልካ ኣለኹ ትብለኒ ኣላ፣ ሓቀይ ዶ ጨዲርኪ? ምስ በላ፣ መን ኣነ ጨዲረ? ኣይጨደርኩን። እንቋዕ ሓጎሰካ እንዳበለት ብድድ ኢላ ናብ መደቀሲኣ ከደት። የግዳስ ንብዓታ ኩሉ ግዜ ኣብ ቀረባ እንድዩ። ጫጭ በለት። መሊሳ ነብሳ ኣረጋጊኣ እንታይ ክትገብር ከም ዘለዋ ሓሰበት ኣውረደት። መወዳእትኡ ግዳ ልባ ተሳዒሩ ነቲ ብኩርማጅ ሕቑ ዝተመለጠ ምእንቲ ፍቕሪ ምእንትኣ ክብል መከራ ስቓይ ዝተቐበለ ኣፍቃሪኣ ሸተት ኢሉ ካብ ልባ ሞለቐ። ምምላቕ ጥራሕ ዘይኮነስ ፋሕ ብትን ኢሉ ተሓምሺሹ ንኽእከብ ከም ዱር ናብ ፈቐድኡ ተበታተነ። ህይወት ዓብዪ ፍርዲ ፈረደት። ፍቕሪ ሰብ ሓዳር የባእስ፣ ፍቕሪ ሃገራት ከይተረፈ የናቑት፣ ፍቕሪ ኣሕዋት ስድራ ቤተሰብ፣ ፋሕ ብትን የእቱ፣ ሓቀኛ ስምዒት ፍቕሪ ህይወት ሰብ ይወስድ። ዕጭኡን ኮይኑ ወዲ በታ ሕልም ዝበላ ፍቕሮን ቀምሲሉ ሃሪሩ ነዲዱ ሓሙኽሽቲ ኮይኑ ተረፈ። በቃ ልባ ንኸይምለስ ሸፈተ። ኮይኑን እንዳጎየት ከይዳ ነቲ ኣብ ሳሎን ዝገደፈቶ ወዲ ገዝኣ ዘሊላ ኣብ ሕቕፍኡ ተሸጒጣ፣ "ንኣይ ገዲፍካ ናበይ? ኣነ እኮ ብልቢ ዘፍቅረካ" እንዳበለት መሊሳ ኣጥብቕ ኣቢላ ሓዘቶ። ወዲ ገዝኣ ሓጎስ ምቁጽጻርኳ እንተሰኣነ ግና እቲ ዝጠፍአ ዓርካ ስለ ዝተዘከሮ ንሱ ኸ ምስ በላ፣ "እንደ ኣይፈለጥኩን፣ ብኸምዚ እንተቐጺለ ክጽለል እየ፣ ኣይ ንዓኻ ኣይ ንኡ ኮይነ ሓዲግ መዲግ ክተርፍ እየ። ብፍቓደይ ዝመጻእካ ዘለኹ፣ ስለዚ ስኽፍ ኣይፈልካ፣ በጃኻ ተረድኣኒ" ምስ በለቶም፣ ዋላ እኳ ወዲ እንተሐዘኖ ዝምነዮን ብዓቕሊ ዝተጸበዮ ነገር ስለ ዝኾነ ልቡ እኳ እንተደንገጸ ግና ደሃይ ካብ ዘጥፍአ ሓቀያ ስለ ዝበለ ሓራይ ኢሉ ተሰማምዐ። ፍቕሮም እንዳጣዓሙ ወርሒ ምስ ሐለፉ ግዳ ኣብ መደቀሲኣ ኮይና ፌስቡክ እንዳጠዋወቐት ከላ ፍሬንድስ ንኹን ዝብል ምልክት ምስ ኣተዋ ንዝረኣየቶ ክትኣምን ተጸገመት። ብዘይ ልባውን እዩ በለት። ወዲ ገዝኣ ጸንሑ ንሓላሉ ዝገበረ ኣፍቃሪኣ እንታይ ተረኺብሉ ብስንባደ ብሓይሊ ማዕጾ ከፊቱ ምስ ኣተወ ጓል ኣብ ዓራት ደው ኢላ ምስ ተዓዘበ፣ "እዋእ ደሓን ዲኺ?" እንዳበለ ቅርብ ምስ በላ፣ "ንሱ እዩ፣ ንሱ እዩ፣ እወ ንሱ እዩ" በለት። "መን እዩ ንሱ?" ምስ በላ፣ "እቲ ኸማን ኣብ ምድረ በዳ ዝገደፍኮ ኣፍቃሪ ነበር" ምስ በለቶ፣ ናብ ሞባይላ እንዳተዓዘበት፣ "እንታይ ደዊሉልኪ ድዩ? ደሃይ ተረኺቡ ድዩ?" ምስ በላ ብስንባደ፣ "ንፍሬንድስ ሓቲነትኒ እምበር" እንዳበለት ሞባይላ ኣልዒላ ምስ ተቐበለቶ፣ ኣብ ኣንኮላ ኣብ መሰንጀራ መልእኽቲ ኣተዋ። ሰላም ጽብቕተይ፣ ሃንደበት ምኽሳተይ ከም ዘሰንብደኪ ኣይስሕቶን እየ። ፌስቡከይ ስለ ዝተዓጸወ ብሓድሽ ዝጽሕፈልኪ ዘለኹ። ኣብ ነፍሲ ወከፍ ሰዓት ብዛዕባኺ ክሓስብ ዘሕለፍኩ ግዜ ሓሊፉስ እነሀልኩኪ ሕጂ ኢታሊ ክኣቱ በቒዐ። ብድሕረኺ ዝወረደኒ ኣደራዕ ንጸላኢኻ ከማን ኣይትምነየሉን ኢኻ። የግዳስ ንስኺ ኣብ ዝብጻሕ በጺሕኺ ስለ ትረኣየኒ ብከምኡ ይደኣስ፣ በቲ ሓደ ኸኣ ኣዝየ ስለ ዘፍቅረኪ ከምኡ ምግባረይ ኩርዓት ስለ ዝስምዓኒ ሞራል እንዳረኸብኩ ብተስፋ ይጓዓዝ ነይረ። ካብ ዝገርመኪ ድሕሪ ክንደይ ናብ ሓደ ሕልም ዝበለ ቦታ ወሲዶም ኣጣል ይሕልኑ ነይሮም። ብከምኡ እየ ደሃይ ኣጥፊኤ ብኣይ ከም ትሻቐሊ ኣይስሕቶን እየ። ኣብ ጽቡቕ ቦታ ከም ዘለኹን ሓንቲ እቱ ምስ በልኪ ዝተሰኣልክያ ስእሊ ይመስለኒ ኣብ ፕሮፋይልኪ ተዓዚበ። ብዝኾነ ኣብቲ ዘለኽዮ ዓዲ ጠበሽ ክብል እየ። ፍቕርና ኸኣ ብሰፊሑ ንቐጽሎ። ንሓዋሩ የፍቅረኪ። ጽባሕ ንደዋወል ሓራይ ዶ? ብናይ ሰብ ሞባይል ዝጥቀም ዘለኹ ምስ ኣንበበት ጓል ነብሳ ስሒታ ሰንከልከል ኢላ ካብቲ ደው ዝበለትሉ ዓራት ክትወድቕ ክትብል ኣፍቃሪኣ ተወርዊሩ ሓቒፉ ሓዛ። ዓለም ፍትሓዊት ኣይኮነትን ዝበሃል ከምዚ ምስ ዝርከብ እዩ።